ሰላም ክቡራት ቤተሰብ ደሓን ቀኒኹም ከመይ ቀኒኹም እንቋዕ ብሰላም ኣብፅሐና ንማርያ ጉንበት ነዴና ንሜታችን በረከታ ክሕድረልና ዓመት ካብ ዓመት ብጸጋን ብፍቕርን ዓቑራ ብደስታ ክትንብረና ምስ ወዳ ናታ ፈቓድ ይኹን ኣብ በረኻ ዘለኹም ኣሕዋትና ኣብ ዓዲ ውሽጢ ዘለኹም ኣሕዋትና ሰላምና ጥዕና ለኣኻትኩም ንምነ ለማዓንቲ ናይ ማርያ ጉንበትና ምስ ደቀይ ምስ ኣሜኔ ያው ገዓት ጌርና ናሜታችን በዓል ምእንተ ስምኪልና ክንሰሜላ ስለልደለና ሓብሽቲ እውን እኔና ይልጋገርናዮ ከምዚ ጌርና ገዓትና ናበላዕና ምስ ደቀይ ጥዑምና ኣልኩ ምስ ኣሜኔ እዚኣ ተኣኪብና ኣብዛ መእታያት በኋላ ኣፍ ደገ ገዛና ከምዚኣ ጌርና ክቢርናያ ኣሕዋተይ ኣብ ስደት ዘለኹም ኣሕዋትና ከመይልኩም ቀኒኹም ከመይልኩም ፀኒሕኩም ከመይ ክትሕልፍዎ ኣለኹም ናይ እነኹም እሜታችን በዓል ውልደታ ከመይ ጌርኩም ተኽብርዎ ኣለኹም ለኽበርኩም ወለ ዓመት ለዓመት ይዕቆረና ከምዚ ለኽበርኩም ወለ ለዚ ንኽተኽብሩ ከምዚ ለዓመታ ብፀጋ ብደስታ ብጥዕና ገይሩ ይዕቆረና ንኹልና ዓድኹም መፂኹም ደስ ኢልኩም ትሕልፍሉ መዓልቲ በረከት ተግኒሉ እትወልድሉ ትዝምድሉ ይግበረልኩም ንኹልና ዓድና ኢትዮጵያ ሰላም ገይሩ ዓድና ትግራይም ሰላም ገይሩ ብዝበለፀ ኩሉ ዓዲ ዓለም ዘሎ ብምሉእ ኣውሮፓም ዘሎ ናያቶም ሰላም ዝኣንውን ኣና ፅልዋ ስለዝኾነ ንኹልና ሰላም ክህበና ፈጣሪ እናተማሕፀና እዚ በረከት እዚ ከምዚ ጌርኩም ኣብ ዘለኹም ገዛኹም እናዳመቕኩም እናተፋቐርኩም ምስ ኣሕዋትኩም ምስ ጎረቤትኩም ትሕልፍዎ ጊዜ ይምፀልኩም እናበልና ያው ብገዓት ጀሚርና ኒና ቡናም ዘርጊሕና ቡናና ክንሰቲና ያው ምስ ኣሜኔ ኣጋምሸት እዩ ያው ካብ ስራሕ ብልመፀ ኣሜኔ እየ እንዚ ኣቀራሪበያ ፀኒሐ ስራሕ ስለለውዓለ እዩ ያው እዚ መስል ረአይዎ ላይክ እና ሳብስክራይብ እናገበርኩም ኣሕዋተይ ምእንቲ ሓፍትኩም ክዓቢ ምእንቲ ክበልፅ ናተይ ምብላፅ ንማንም እዩ ኣነ ከምዚ እየ ዝርደአኒ ናይ ማንም ምብላፅ ንማንም ተይኮነ ንዓይ እውን ማለት እዩ ንደቀ ኢለ ማለት እዩ ፅባሕ ንግሆ ሰብ ፀጋ ሰብ ሃፍቲ ሰብ ፋብሪካ ሰብ ኢንዱስትሪ ሰብ ድርጅት ተኮይንኩም ያው ደቀይ እንድሕር ተፀጋዕቲ ናይ ማንም ተይኮኑ ተቆፂሮም ዝሰርሕሉ ክኾን ኢሉ ርእሲ ናተይ ትርእሰይና ያው ናተይ ምዕባይለ ተንኣስብ ዘሕም ላእየይ ተመሓድረን ትኾንያ ብማላእክል እዩ ላብ መድረክ ላብ ሚድያ ወፂና ከምዚልና ፕሩፍ ንገብር ለና ያው እና ያው ሓጉዝና ኢኹም ላይክ ለገበርኩም ላይክ ገበርኩ ሳብስክራይብ ዘይገበርኩም ሳብስክራይብ ላገበርኩ ሼር ኮመንት እውን ያው ፍሉይ ዝኾነ ሓሳብ ተሃልይኩም ግለፁልና ተቐበልቲ ሓሳቢና ከምዚ እናበልና በሊዕና ወዲእና ያው ኣነ ገዓት በሊዐ መጨረሻ እንጀራ ፀቕጥ ተዘይቢለላ ደስ ይብለኒ ብታ ዘላ ሓሳስናታ ገዓት በርበረ ኣገይረ ጥዕምጥዕም የብላ ሓደ ክልተ ሰለስተ ኩላሶ መፅቀጢ ትብለኒ ነይራ ሓንቲ ጥዕምቲ ጎረቤት ነይራ ትንስ ዋይ መፅቀጢ ክንገብረሉ እንጀራ ትብለኒ ነይራና በቃ ተለሚድን ገዓት በሊዐ ከምኡ ሸፈት ሰለለል ብለኒ ነገር ይስምዐኒ ምንም ምቾት የብለና እንጀራ ምፃለይ እናበልኩወን ዘን ደቀ ኢላ ሰሓቕና ላተጫወትና ምስ ደቅና ያው ለዚ ጊዜ ለብቃዕና ፈጣሪ ክደምቕ ክወልድ ክዝምድ ዝገበረኒ ጎይታ ምስ ኣሜኔ ብፅቡቕ ለንበረኒ ጎይታ ምስጋኖ ይግደል ተመስገን ምስጋኖ ይግደል ሕዚ እውን እና ያው ከምዚ ለዓመታ ብሰላም ብጥዕና ዓቆረና ንምነ ናይዚ ዓመት በለና ፈጣሪ ካብዚ ፀበባ እዚ ካብዚ ጭንቂ እዚ ካብዚ መከራ እዚ ካብዚ ፈተና እዚ ወፂና ልጠመየ ልዕንገለሉ ስራሕ ልሰኣነ ስራሕ ለግንየሉ መፅለል ገዛ ዝሰኣነ መፅለል ገዛ ዘግንየሉ ብበረከት ንሕፀረሉ ኣቤቱ መሓረና ጎይታና እና እግዚኣብሄርና ልመና ንነብር ይግበረና እግዚኣብሄር ምስ ኩልና ይኹን ኣብዚ ለሓወይ ላይ ውዳ ኣሎ ከይ ግንፍል ኢለን እየን ጀመና ዘይሰኽተታ
حاوي بل اللي ود الله فحام لومي ناي فحام تاريك لوين عيني السماء تسائلو لي كبرة لي وسخة نورو يليني وطعمي قررو بعلو زقابير كام زمسي غنتطلنا تمسكن زي الناس للحلفنا يقديو زخلو يمسألنا اللون دعلو أملاخ خمسة يكون يمون لمنو بخلينا حبيرنا بحدنت بفقري زقابي ربي عرلنا نالنا لمن نفتقرنا أحواتي وش تعد زلهم أو وزع زلهم أحواتنا سلام نسقان أخذكم من زي العالم سؤالتنا نقور لكم أيهم زقابي أمونو زقابي العمل ودي أيودان ያው ዜና አጋምሸት ከዓድን የትውልለኹም ትኾኒኹም ያው ንሕና እቲ ዘሎ ናይ ማርያም ውልደታና ንዝካር ለኣክል እዩ ያው ጋዓትና ወዲና ዝለለ ለቡናና ኣቲና ኒና ዎ ደስ ድምላይቲ ኮይኑ ናይ ኣጋምሸት እዩ እዚ ሰዓቱና ደስ ልብል ኮይኑ እኒኦ ኣነ ፎቶይ እንግዲህ ኣሕዋተይ ንስኹም ትፈቲኹሞ ተፀሊእኹሞ ያው ኮመንት ሃቡና ኢኹም ፀሓፉለይ ኢኹም ንሪኦ ኢና ናጸልሚት ትብሉ ትኾኑ ግን ፍልይ ዝበለ ነገር ፍልይ ዝበለ ኣቀራርፃ እውን ፅቡቅ እዩ ሓድሓድ ሻዕ ኩሉ ሻዕ ማቻ ዘለዎ ነገር ክኾን የብሉ ኩሉ ነገር ምርኣይ ፅቡቅ እዩ ያው ርእይዎ እዚ ምዝ ሸራፍ ወድና ነዋጋዕና ኢና ንስመ ኢለዮ ስመ ላተወቆስኪ ኣውዚ ኣሕዋተይ ላዋቕሳይኒ በዓል ገዛ ክልምንታይ ለይሰሚ ስመ በልዮ ንሱ ፅቡቅ ኣይኮነይ ሰብኣይ ትሰምተ ኣሎ እዩ ሰብኣይ ለይባርኽ ላበላሕ ስለለሕሰራንስ ኢና ዓማ ክሰሚዕ ኸይልና ኣብዚ ናስሓቕና ኢና ምስ ደቁ ትረብላ በልኦ በቃ እስኽስመይ ስለልብለኒ ግልፂ ይነግረኩም ኣለኹ ያው ንዕኹም ተወቕስዎ ዝግባእኩም እምበይ ኣነ ክውቀስ ኣይግበአኒ ንምንታይ ተሓላፍነት ዝሃበኒ ስለዝኾነ እየ ልሰሚ ኣለኹ እምበይ ብኻልእ ኣይኮነይ ንእሽተይ ሕፍር ይብል ይወለላይ ያው ድፍረት የብሉይ እንግዲህ እሱ ስለዝኾነ ሕዚ ግን ትንሽተይ ወድና ሒዝዎ ኣብዚ ሰሓቕ ላሰሓቕ እዩ ትንሽተይ ይሰሚ ኣሎ እሱ ሰሚዩ በለልና ኢና ኣሜን ኣሜን ተወከፍ ፈጣሪ ኣምላክ ኮይናልና በረከቱ ክሓድረልና እግዚኣብሔር ኣምላክ ናቱ ፀጋ ይሃበልና ያው ዚና ሰመና ውሽትና ኣብ ገዛ ይልጋገርኹ ብዛ ንእሽተይ ማሽነ ይልጋገርኹዋ እዩ በቃ ከምዚ ጌርካ ምሕላፍ እዩ ድሞቕ ኢልካ ምስ ደቅኻ ታሪክ ናይ ዘለናዮ ኩነታት ምፍላጥ ንደቅኻ ፅቡቅ እዩ ብማን ለኣክል ኢና እዚ ኳ ክንደይናይ ኮይኑ ግን እቲ ዘሎ ፅቡቅ ነገር ተመስገን ማል ኣድላይ እዩ ኣይዎ ባርኮተይ ላስሓቐ ኣይ ባቢ ወይ ባቢ ላበለ በል ቆረሶ እንደገና ተውሂለ ዝላለ ኣነ ድያ ቆርሶ እዚ ላለ ብኢድካ ኢለኖ በቃ በረከት ክሓድር ቀደም ብኻራ ኣይኮነን ነይሩ ብኢድ እዮም ዝቆርስዎ ነይሮም ወለድናና ኣነ ዝዓበ ኩሉ ገዛ ብኢድ ላተሸንሸነ እዩ ካራ እዚ እዩ ያው ብኢዱ እዩ ገይርዎኒ ወለላይለ እዛ ንእሽተይ ጓል ኢለ ላስተናገደትና ኣብዚ በዋለ ሙጎ ትፈልጢኹም ሙጎ በቃ ናይ ገጠር ናይ ባህልና እዩ እዚ ናይ ትግራዋትና ንፍሮ ይበሃል ንፍሮ ከዓ ኣምሓርኛ እዩ ዝመስለና ኣነ ኩሉ ቋንቋና እንድዩ ገንሲ ንተካባቢያና ምምሳል ቆንጆ እዩ ሙጎ ኢና ንሕና ንብሎ ንሕና ናብ ምብራቅ ገፅ ሙጎ ኢና ንብልና ኣነ ያው ተወሊደ ልዓበ ኩሉ ገጠር እውን ስለዝኾነ ገጠራዊ ኣነጋግራ ደስ ይብለኒ በቃ ንባዕለይ እቲ ካልቸር ንሱ ኣይግነ ኢለ ብጣዕሚ ካብ ገባር ወለዶ ስለዝተወለድኩ ያው ሙጎ ቆሎ ላተባሃለ እየ ዝፈልጥና ትበሃላ እዚ እውን ኣነ ክርስዖ ኣይደሊ ንምንታይ ተወሊደ እትብተይ ተቐበረሉ ገጠር ስለዝኾነ ማለት እዩ እና ደስ ልብል በዓል እዚ ችችዋይ ማዕረ ኢለ ቁሬ በለቲ ብቁምጣ ገይራ ቡናና ናፍልሐትና ናሰራርሐት እያ ነይራ ንዕንዕ ቡና ሓዚ ዝኸፍልሕ እየ ተቢላ እያ እምበር ተገዲዳ ብዙሕ ስራሕ ይፅበያ ኣሎ ገዛ
ያው ተፍልሐልናላ ታንሽተይ ጓለይ ተታሕዝላ ቁርስታት ደቅኻ ጥዑማት ወላድካ ጥዑም ወላድካ ጽቡቕ ኮይኑ ክዓቢ እንተሎ ከምዚ ደስ ይዝበልና ኣነ እግዚአብሔር ይመስገን ጽቡቕ እንድዩ ወላድና ጽቡቓት እንድዮም ወላድና ግን ሓደ ወለድና ወለዲ ክንገብሮ ልግበአና ለደቅና ምኽሪ ኣስተያየት ስነ ስርዓት ክትሕዙ ተገቢ እዩና ሱቕ ክንብል የብልናይ ትምህርቲ ቤት ሙሉእ ሰዓቶም ንሕና ካብ ንህቦም ንኣና ካብ ንሕና ምስኣቶም ካብ ንጋነ ልዕቅብ መምሃራን እዮም ዘግንይዎም እና ነቶም መምሃራን እንታይ ዓይነት ነፀብራቕ ይህብዎም ነቶም መምሃራን ንጥይቕ ይግበአና ውዕለኹም ከመይ ውዒልኩም ኢልና ደቅና ክንጥይቕ ተገቢ እዩ እግረ መንገዲ ያው ኣነ ደኸባኻትኩም ፈሊጠ ግን ይመስለኒ ብዙሕ ነገር ልልወጥ ነገር ነው ውልድና ንሪኦ ኣነ ህዚ ደቀይ ጥዑማት እዮም እየ ዝብል ግን ሙሉእ ለይብሉ ነገር ይርኢ ሓድሓድ ሻዕና ብጣዕሚ እየ ልሓዝን ንምንታይ መሲልኩም ደቀይ ይኹን ደቅማተይ ይኹን ተኣኪቦም ሓደ ትምህርቲ ቤት ክውዕሉ ተለው ዝኾነ ሸር ልገብርዎ ባህሪ እኒኦ ስለዚ ንንሕድሕድና ደቅና ስነ ስርዓት ሙሉእ ክንድብፅሕ ውላድካ ኣይትምሓል ኣይትመስክር እዩ ዝብሉ ነይሮም ወለድናና ትኽክል እዩ ግዜ እዚ በፂሑና እዩ እኒኦ ክንሪኦም ልግበአና ብዙሕ ነገራት እኒኦ ንርአዮም ደቅና ነንብቦም ብጣዕሚ ግዜ ሂብና እርግፅ ማሕበራዊ ኑሮ በዚሑ እዩ ህዚ ነዊሕ ሰዓት ኮይኑ እዩ ግን ለለና ምጥነ ቢልና ክንሪኦም ተገቢ እዩ ብዝበለፀ ካልእ ግዜ ብሰፊሑ ክንነጋገር ኢና ኣነ ብጣዕሚ ልሓዝን ለኹ ሓደ ነገር ክርኢ እንተለኹ ብጣዕሚ እየ ዝስምዐኒና ኣባና ከምዚ ዓይነት ዝረአናዮስ ኣብ ደገ ኸታይ እናገበሩ ይውዕሉ ኢና ንብል ኣነ ንባዕለይ ብታ መጠነይ ብታ ገዛይ ዝሪኣ ኣነ ክፉኣት ይኾኑን ደቀይ እግዚአብሔር ይመስገን ግን ኣሎ በቃ ትምኽሮም ይግሰፁ ይእሮም እንድዮም ሙሉእ ብሙሉእ ተጋጌ ውላድ ከታይ ይኾን ንፅባሕ ንግሆ እንታይ ተረከብቲ እዮም ክኾኑ ኢለ ሓስብና እዚ ስለለጨንቐኒ እዩ ብቅርታ ያው እግረ መንገደይ ከልዕሎ ስለደለኹ እየ ብዝበለፀ ግን ትኩረት ክንህብኒየና ንደቅና ኣውራ ደቅና ክባላሽ ቁስሊ ህይወትና ዝኾነና ናይ ደቅና ሕማቕ ምዃኑ እዩ ስለዚ ንሕና ንኽንዓርፍ ተኮይንና ከዓ እቲ ዘረኣናዮ ዘርኢ ውቅይኡ ጽቡቕ ክኾን እንተሎ ክንደይናይ ጽቡቕ ኮይኑ ክዓቢ እንተሎ ደስ ለብለና ስለልኾነ ብዙይ ንኸይንሓዝን ንርአዮም ደቅና እግረ መንገደይ ክናገር ስለልደሊ እየ ብኡ ልክዕለ መምሃራን እንደገና ክስልችዮም ክኾን የብሎም ብሰንኪ ደቅና ንምንታይ እቶም መምሃራን እንድሕር ጽቡቕ ደስተኛ ኮይኖም ተምሂሮምዎም እዮም ንሕና ካባና ልዕቅብ ሳቶም እዮም ዝቆፅዕዎም ሳቶም እዮም ቀረብኦም ዘለው ሳቶም እዮም ዝርእይዎም ስለዚ ትኩረት ንሃበሉ ክብል ደልየ እግረ መንገደይ እና ዘረባ ብዚሐ ብጣዕሚ ይቅርታ ተበዚሑለ ሓሳብ ዝተሃውኒ ብዚ ይጋገለኹ ዲና ማነ እየ ንኹሊና ኣስተውዓል ልቦና ሃበና ፈጣሪ ኣምላክ በተለይ ህዚ ቀልብና የለኒ እሞ ባዕሉ እግዚአብሔር ለየማን መሊሱ ሰላም መዓልቲ ኣውዒሉ ሰላም ለይትሕድሩ ናጽባሕ ሰብ ላበለ እግዚአብሔር ይሕድረና ይውዕለና ኣምላኽ ምስጋኑ እዩ ጉደል ፈጣሪ ኣምላክ ለዚ ለብቃና ለዓመታ ለዚ የርኤና ኣምላኽ ለኸምዚ የውቅዑ ሰላም ራህዋ ገይሩ ዓድና ተይፈለየ ተይቀነሰ ተይሳቀየ ኩሉ ነገር ኣሞቻች ባዕሉ በብርሃኑ ያዕቀረና በብርሃኑ ያርመና ፈጣሪ ኣምላክ ያው ካምዚልና ምስ ደቅና ናተጫወትና ውዒልና
ያው ውዕለና ምሸትና ንብል ነበር ውዕለናማ ሞሽ ኢኒኦ ታዩ ውዕለና ትብለኽ ትብሉን ለኹም ትኾኑ ኢኹም ያው ምሸትና ከምዚ ነርና ኣጋ ምሸትና ውዕሎ ናማርያ ጉንበት ምስ ደቀይና ምስ ኣሜኔ ያው ድሓን ቀድኒዩ ሰላም ይጋኒና ፈጣሪ አምላክ ድሓን ቀድኒዩ ናብ እመቤታችን ክብሪ ጸሎታ ፍቕራ ትሕትና ኩሉ እሳ ተሃበና እሳ ተውርሰና እሳ ተብልጸና እናበልና ድሓን ቀድኒ ኣሕዋተይ ሰላም ቀድኒዩ